ቤተሰብ ኣምላኽ ከመይ ሓዲርኩም ኣብ ካልእ ዝዓለም ዘለኹም ከዓ ከመይ ውዒልኩም ኣምላኽ ናይዛ መዓልቲ እዚኣን ናይዛ ረብቲ እዚኣ ሰባት ስለ ዝገበረና እዚ ከዓ ብከምኡ ዘይኮነስ ናቱ ፍቓድ ስለ ዝኾነ ኩሉ ክብሪ ንዕ ይኹን። ብፍላይ ነዞም ኩሎም ኣቦታት ኣዴታት ለይቲ ተሲኦም ኣብ መንቃዕ ኮይኖም ስለ ሃገርና ስለና ክፅልዩ ካብ ዝዓቢ ፀጋ የለን ሞ እግዚኣብሔር ተመስገነ ይኹን። መመሊሱ ፀጋ ዕዚዙ ብኩሉ ብጥዕና ክባርኾም ክድግፎም ኣብ ቅድሚ ኣምላኽ ክነቅርቦም በረኸቶም ኩሉ ግዜ ተኻፈልቲ ክንከውን እንደገና እውን ከምኡውን መርጌታ እግዚኣብሄር ክመርሓና ስለዝሃበና ውን ኩሉ ክብሪ ንኣምላኽ ይኹን። ናይ ሎም መዓልቲ ትምህርተይ ንእሽተይ ሕጋር ኣሎ ቅድሚ ምሳኹም ምክፋለይ ንእሽተይ ፀሎት ብሓንሳብ ክንፅሊ ንኣፍዒድ መክፈትምን ዝኮነና ብስም ኣብን ወልድን መንፈስ ቅዱስን ሓደ ኣምላኽ ወኣምላኽ ነመስግነካ ኣለና እግዚኣብሄር እዛ ግዜ እዚኣ ሂብካና ዝኻስኻ ስለ ዝፍቐድካ ካብ ክእለትናን ካብ ሓይልናን ዘይኮነስ ፀጋናትካ ስለ ዝዓዘዘልና ዩሞ ኣምላኽ ነመስክነካ ኣለና። ወእግዚኣብሄር እዛ መንገዲ እዚኣ ፈጢርካ ኣቦታት ኣዴታት ኣሕዋት ሓቲብካ እውን እግዚኣብሄር ጠብ ተሰኪሞም ስለ ሃገርና ድዩ ስለ ኣቦና ድዩ ስለተኣሲሮም ዘለዉ ድዩ ስለን ዘንብረለና ሃገራት ክፅልዩ ካብ ዝዓቢ ፀጋ የለን ሞ እግዚኣብሄር ብኩሉ ነገር ክድግፎም ኣባኻ ይቅርቦም ኣለኹ። ኣምላኽ ንስኻ ዝሓለፍከዮ ነገራት ኩሉ ሰናይ እዩ። ንስኻ ዝኽበትከዮ ነገራት ኩሉ ሰናይ ወላ ሓደ ዝዓፀ የለን ሞ ኩሉ ግዜ እግዚኣብሄር ደገፍናትካ ሓለዋናትካ የድልየና እዩ ምስሰዓልናትካ የድልየና እዩ እግዚኣብሄር ደግፈና። ወኣምላኽ ብፍላይ ንዓይ እውን እግዚኣብሄር በዛ ረብቲ እዚኣ ከም መተሓላለፊ ኮይነ ከምቲ ንስኻ ዝደልየኒ መልእኽቲ ከም መሓላለፍ ክድግፈኒ ይጥሊ በዕለይ ቃላት ደርደርኮ ከይከውን ኣምላኸ ደገፍካ መንፈስካን ጌርካ ንእምሮ ዩ ኩሉ እንተናእዩ ንስኻ ተቆፃፀሮ ከምኡውን ንኩሎም ቤተሰብ ኣምላኽ እግዚኣብሄር ድሰምዑኒ መንፈስካ ጌርካ ከም ልብል እያ ልቦም ከፊትካ ዝጠቕሞም ሓደ ነገር ሒዞም እንትክኸዱ ናባኻ ይረክቦ እዚ እውን ኩሉ ትገብር ኢኻ ሞ ብስም ኣብን ወልድን መንፈስ ቅዱስን ኩሉ ክብሪ ንዓኻ ይኹን። ኣብ ሰማይ ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቓድካ ከምቲ ኣብ ሰማይ ከምኡ ድማ ኣምድሪ ይኹን ናይ ዕለትን ጌራና ሎሚ ሃበልና ንሕና ንዝበደሉና ከም ዝሓድግናሎም በደልና ሓደገና ካብ ክፉ ኣድሕነና እምበር ኣብ ፈተና ይትእትወና መንግስትን ሓይልን ክብርን ዘለኣለምና ትካይሙ ኣሜን። ወስጊድና ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለክ ኣለኹ ብሓሳብክ ድንግልኺ ብስጋኸውን ድንግልኺ ናይ ጎይታ ሰራዊት ናይ እግዚኣብሄር ኣደ ሰላምታ ንዓኺ ይኹን ካብ ኣንስተ ብርክቲ ንስኺኢኺ ናይ ቅርሲ ክፍረውን ብሩኽ ዩ ኦ ፀጋ ዝተመላኪ ፍሳተ ርሲ እግዚኣብሄር ምሳኺ እሞ ካብ ፍቅሪ ወዲኺ ጎይታና የሱስ ክርስቶስ ምሕረት ለምነና ሓጢአትና ይቅረ ምእንቲ ክብለና ኣሜን። እግዚኣብሄር ዝተመስገነ ይኹን። ናይ ሎም መዓልቲ ትምህርትና እንታይ ርኢ ኣለኹስ መንነትና ፅቡቅ ጌርና ንፈልጦ ዲና ዝብል ኣርእስቲ ሂበይ ኣለኹ። ኣፈይ ንመክፈት ምእንቲ ክኾነኒ ደጊመ ካብ ቃል ኣምላኽ ከንብበ ቃል ኣምላኽ ኣብ ኤፌሶን ምዕራፍ ሓደ ካብ ሰለስተ ክሳብ ዓሰርተ ሰለስተ ዘላ ብስም ኣብን ወልድን መንፈስ ቅዱስን ሓደ ኣምላኽ ኣሜን። እቲ ብመንፈሳዊ በረኸት ዘበለ ብክርስቶስ ገይሩ ኣብ ሰማይ ዝባረኸና ኣምላኽ ኣቦና ጎይታና የሱስ ክርስቶስ ብሩኽ ይኹን። ከምቲ ብፍቕሪ ኣብ ቅድሚኡ ቅዱሳን መንቅል ዘይብሎም ምንቲ ክንከውን
ቅድሚ ምምስራት ዓለም ብኡ ዝተሓረና በቲ ፍቑር ብኡ ዝፀገወና ንውዳሴ ክብሩ ፀግኡ ብፍታዊ ፍቓዱ ብኢየሱስ ክርስቶስ ብርእሱ ውሉድ ክንኮኖ ቀደም መደበና ብኡ ብደሙ ምድሓን ማለት ከምቲ ሃብቲ ፀግኡ ሕድገት ሓጢኣት ኣለወና ከምቲ ብኡ ዝተመደቦ ስምረት ነቲ ምስጢር ፍቓዱ እናፈለጥና ነቲ ናይ ምልኣት ዘመን እና መጋብነቱ ኣብ ሰማይ ዘሎን ኣብ ምድሪ ዘሎን ኣብ ክርስቶስ ምእንቲ ክጥቕለልሲ ብኩሉ ጥበብን ብኩሉ እምሮን ነዚ ፀጉ ኣባና ኣውሓዞ ንሕና ቀደም ብክርስቶስ ተስፋ ዝገበርና ንውዳሴ ክብሩ ምእንቲ ክንከውን ንሕና በቲ ኩሉ ከምቲ ምኽሪ ፍቓዱ ብሓሳቡ ዝግበር ቀደም ተመደብና ነቲ ዕድል ርስቲ ብኡ ረኺብናዮ ንስኻትኩምን ብኡ ቃል ሓቂ ናይ ምድሓን ወንጌል ምስ ሰማዕኩም ብኡ ምስ ኣመንኩም ብናይ ተስፋ መንፈስ ቅዱስ ተሓተምኩም ንሱ ንምድሓን ጥሪቱ ንውዳሴ ክብሩ ዕርቡን ንሱ ንምድሓን ጥሪቱ ንውዳሴ ክብሩ ዕርቡን ርስትና እዩ ይብለና። እግዚኣብሔር ተመስገን ይኹን፣ ኩሉ ክብሪ ንዓይ ይኹን። ሕጂ ኣብዚ እንታይ እዩ ኣብዛ ናይ ሃዋርያ ጳውሎስ ናብ ሰፊሒሶን ዘፅሕፋ ዘሎ ክንርኢ ከልና ንመንነትና ዝገልፃ ብዙሓት ነገራት ኣለውን። ቅድሚ ናብአን ምእታዊ ግን ንኣብነት መንነት እንታይ ዝብል ሓሳብ እንተርኢና ወይ ከመይ ገርና ክንገልፆ ንኽእል፣ መንነት እንታይ እዩ ወይ ከመይ ክትርጉሞ ንኽእል፣ ኩነታት ወይ ከዓኒ ባህሪ ናይ ሓደ ሰብ መን ከም ዝኾነ ወይ እውን ሓደ ነገር እንታይ ከም ዝኾነ ዝሕብረና ነገር እዩ ማለት እዩ። እቲ ባህሪ ናይ ሓደ ሰብ መን ከም ዝኾነ ወይ እውን ሓደ ነገር እንታይ ከም ዝኾነ ዝሕብረና ማለት እዩ። መብዛሕቲ ግዜ ኣብ ስራሕ ድዩ ወይ እውን ምስ ሰባት ክንላለን ከለና ድዩ ወይ እውን ሓንሳብ እውን ኣብ ዝተፈላለዩ ነገራት ክንሕተትን ከለና ኣብዚ መራኸቢ ብዙሓን ድዩ ብካልእ ነገራት ብዛዕባ ነገራትና ብዛዕባ ካስ ኣላልየና ወይ እስከ ብዛዕባ ካስ ንሰማዕትና እንታይ ትብሎም ዝብል ሕቶ ምዝመፀናስ እንታይ ንብልና ሕጂ እንታይ ንብል እቲ ኣጋላልፃና ክፈላለዩ ይኽእል እዩ ማለት ከከም ኩነታቱ ኣብቲ ንሕቶቶ ኣብ ስራሕ እንተኮይኑ ንብሎ ካልእ እዩ፣ ኣብ ቤተክርስትያን እንተኮይኑ ካልእ እዩ፣ ኣብቲ ካልእ እንተኮይኑ እውን ካልእ ንብል ማለት መመስክቱ ኩነታቱ ዝምልከት ማለት እዩ። ነቲ ሕጂ ንኣብነት ኣነ ከለባሃል ኣብዚ ከባቢ ተወሊደ ኣብዚ ተማሂረ በዓል ሓዳር ኣብዚ የገልግል ከምዚ ቆልዕ ሎሚ ዝተፈላለዩ ኢልካ ነቲ ናትካ መንነት ክትገልፆ ትፍትን ማለት እዩ ብዝተፈላለየ መልክዑ ማለት እዩ። ሕጂ መብዛሕትኡ ግዜ እንታይ እዮም ዝብሉ እዞም ክኢላታት ብዙሕ ሰብ እቲ መንነቱ ክገልፅ እንከሎ ብፍላይ ንስራሕ ዝምልከት እዩ ከምዝግቡእ ገይሩ ኣይገልፆን እዩ ነቲ መንነቱ ገሊኦም ዝብሉ እዩ ንሶም ዝደልይዎ ዘሎ ካልእ ሓንስኻ ትብሎ ከዓ ሓንሳብ ካልእ እዩ። ሕጂ ንኣብነት እንታይ ብዛዕባ ርእስና ወይ መንነትና ክንፈልጠሉ ንኽእል። ንኣብነት ሕጂ ወረቀት ውሰዱ ሞ ሓደ 20 ዝኮና ነጥብታት ፀሓፉ ሎ ዝብለኩምስ መንነትኩም ከመይ ገይርኩም መገለፅኩም ኣነርኩም። ሕጂ ንኣብነት ሓደ ሰብ እንታይ ምበለ ኣነ ዕጉስ ለዋህ ሕጉስ ኣማን እግዚኣብሄር ኣገልጋሊ ናይ ቤተክርስትያን ፀላይ ፃዕራም ዓቃል ህዱእ ፈቃር ዘይናቱ ዘይፈቱ ሕያዋይ የኣክለኒ ባህላይ ዕርቂ ዝፈቱ ብሱል መሓሪ ፅኒሉ ድሰምዕ ሓላፍነት ድወስድ ስኩፍ ሓፋር ገሊልና ንኣብነት ምናልባሽ ሓሓደና እግዚኣብሄር ፀጋ ዝሃበና ሰባት ከምኡ ኢልና ክንገልፆ ንኽእል ንኸውን በትናትና ዝመስለና ማለት እዩ። እዚ ግን ሓቂ ድዩ ኣይኮነን ካልእ ነገራት እዩ። ሕጂ በቲ ሓደ ወገን ከዓኒ ካልኦት ሰባት ንኣብነት ንዓና ግለፆም ዶንበሃል እንታይ ምበሉ ሕጂ እቶም ካልኦት ሰባት ንዓና ክንገልፁና ከለው መቅርብና ድዮም ወይ እውን ካልኦት ሰባት ንኣብነት ከምዚ ኢሎም ዝገልፁና እንተኮይኖም ቀና ሓራቅ ፅልኢ ዝፅሕትር
ተቐያሚ፣ ተባዕሳይ፣ ተቆጣዒ፣ ፈላላይ፣ መታለሊ፣ መዕዘምዘሚ፣ ሓማይ፣ ህኩይ ገሌ ኢሎም እዚ ይገልፁና። ሕጂ እንታይ እዩ ኣብዚ ሓደ ነገር ክንርድኦ ዘለና እቲ ሓደ ሰባት ወይ እውን ዓለም ትገልፀና እናታ መግለፂ ኣለዋ። እቲ ንሕና ንገልፆ እናትና መግለፂ ኣለና ማለት እዩ። ሕጂ ብፍላይ እቲ ካልኦት ሰባት ዝብሉናን እቲ ንሕና ንብሎን እንድሕሪ ብዙሕ ፍልል ኣለዎ ኮይኑ ንነብስና ክምምሮ ኣገዳሲ እዩ። ፍልሊ ክህልዎ ናይ ግድን እዩ። ምክንያቱ ነነብስና ፅቡቅ ገይሮም ከይፈልጡ ኣይክእሎም ሰባት ማለት እዩ። ሓደ ስሎ ካልእ ከዓ ንሕና ውን ነብስና ፅቡቅ ጌርና ውን ከይንፈልጣ ንክእል ኢና ማለት እዩ። ነቲ መንነትና ፅቡቅ ጌርና ውን ከይንፈልጦ ንክእል ኢና ማለት እዩ። ሕዚ እንድሕሪ ፍልል ብዙሕ ኣሎ ኮይኑ እንታይ እዩ? ምክንያቱ ንሕና ደቂ ብርሃን ስለዝኮና ኣብ ብርሃን ስለንመላለስ ነብስና ክንምርምሮ ኣለና ማለት እዩ። ንኣብነት ሕጂ ኣብዚ እንታይ እዩ? ንኣብነት ሃዋርያ ጳውሎስ እንተርኢና ናይ ሃዋርያ ጳውሎስ መንነት እንድሕርኢና ቅድሚ ምልዋጡ ሃዋርያ ጳውሎስ እንታይ ነይሩ? ሳውል ይበሃል ነይሩ። ኣይሁዳዊ ነይሩ። ካብ ዓለት ቢንያሚን ነይሩ። ብዙሕ ዝተምሃረ እዩ ነይሩ ማለት እዩ። ነቲ ሕጊ ፈሪሳዊነት ከዓ ፀቢቁ ዝፈልጦ እዩ ነይሩ ማለት እዩ። ፈሪሳዊ ነይሩ። ነቶም ክርስትያን ከዓ ኣሳዳዲ ነይሩ ማለት እዩ። ሕጂ መንነት ናይ ሃዋርያ ጳውሎስ ቅድሚ ምልዋጡ እዚ ነይሩ። ነቲ መንነቱ ልክዕ ኮይንዎ ዝነብር ነይሩ ማለት እዩ። ናይ መንነት ቅልብላው ኣይነበሉ ማለት እዩ። ድሓር ከ ድሕሪ ምልዋጡ ድሕሪ ምልዋጡ እንተርኢና ከምቲ ኣብ ቆሎሴ ምዕራፍ ሓደ ሓደ ንሪኦ ሓዋርያ ክርስቶስ ይብለና። ከምብባ ኣብ እንታይ ይብለና? ኣብ ቆሎሴ ምዕራፍ ሓደ ሓደ ካብ ሓደ ክሳብ ክልተ ዋላ ከምብባ ብስም ኣብን ወልድ መንፈስ ቅዱስን ሓደ ኣምላኽ ጳውሎስ ብፍቓድ ኣምላኽ ሓዋርያ የሱስ ክርስቶስ ትዕን ጢሞቴዎስ ሓውና እውን ነቶም ኣብ ቆሎሴ ዘለዉ ቅዱሳንን ብክርስቶስ ኣመንቲ ኣሕዋትን ካብ እግዚኣብሔር ኣቦናን ካብ ጎይታን የሱስ ክርስቶስ ፀጋን ሰላምን ይውረድኩም ይብል ማለት እዩ። ጳውሎስ ሃዋርያ ብፍቓድ ኣምላኽ ሃዋርያ ክርስቶስ ይብልና። እዚ ጳውሎስ ተመንነቱ ተቐይረ፣ ክርስቶስ ምስ ለወጡ ተመንነቱ ተቐይረ፣ ሃዋርያ የሱስ ክርስቶስ ኮይኑ ኣብ ሮሜን ተርኢና ከዓ እንታይ ይብል? ባርያ የሱስ ክርስቶስ ኮይኑ ይብለና ማለት እዩ። ካልእ እንተኮይና ከዓ ንወንጌል ዝተፈልየ ይብለና ማለት እዩ። ኣገልጋሊ ክርስቶስ ይብለና ማለት እዩ። ኩላትና ከንፈልጦ ከዓ ሃዋርያ ጳውሎስ ንወንጌል ከመይ ገይሩ ከም ዘስፋሕፍሖ እቲ ተሓርየሉ እተተፀውዖ ፍሉይ ኣቕሓ ኮይኑ ልክዕ ከምታ ተፀውዖ ስለዝነበረ ንኣምላኽ ኣኽቢሩ ንኩላትና በረከት ኮይኑ ሓሊፉ ሓሊፉ ንሪኦ ማለት እዩ። ሕጂ እንታይ እዩ? ሃዋርያ ጳውሎስ ቅድሚ ምልዋጡ ንፁር ዝኮነ መንነት ነይርዎ፣ ድሕሪ ምልዋጡ ከዓ ንፁር ዝኮነ መንነት ነይርዎ ማለት እዩ። ኩሉ ግዜ ንፁር ዝኮነ መንነት እንድሕሪ ኣለካ ኮይኑ ኣብ ሂወትካ ዕውት ኢካ ትኸውን። ምክንያቱ ነቲ ተኣምነሉ ሲ ኮንካ ኢካ ትኸይድ ኣለካ፣ ተመሳሲልካ ኮንካ ትኸይድ ኣለካ ማለት እዩ። ኣብ ሂወትካ ዕውት ትኸውን፣ ሕጉስ ትኸውን፣ ሰላም ዘለዎ ሂወት ይኸውን ማለት እዩ። እንድሕሪ ብኸውን ትኮንካ ውን እግዚኣብሄር እውን ልብካ ይርእዮ እዩ። እዚ በቲ ሓደ ወገን ግና ናይ መንነት እንድሕሪ ቅልውላው ኣለካ ኮይኑ ብዙሕ ነገራት ኢኻ ክሸፋፍን ትፍትን ማለት እዩ። ዘይኮንካ ክትከውን ትደሊ ማለት እዩ። ምክንያቱ ብዙሕ ነገር ስለዝሸግረካ፣ ነቲ ሰላምካ ስለዝሰቅሮ ዝሰርቆ፣ ንሓደ ነብስካ ተሃሲ ንካልኦት ሰባት እውን ትደናግን ማለት እዩ። ኣብዚ ሕጂ ኩሉ ግዜ ክንስዕር ይብልና እንታይ እዩ? ካብ ኩሎም ፍጥረታት ናይ መንነት ቅልውላው ዘለዎ ብወዲ ሰብ ጥራሕ እዩ። እንስሳታት ናይ መንነት ቅልውላው የብሎምን፣ ኣታክልቲ ናይ መንነት ቅልውላዎት የብሎምን፣ ጨራሩ ናይ መንነት ቅልውላዎት የብሎምን፣ ዓሳታት እውን ናይ መንነት ቅልውላዎት የብሎምን። ኣንበሳ ነይሩ ቀደም ሃዳናይ ነይሩ ሕጂ ሃዳናይ ኣሎ። ከልቢ እውን ከምኡ፣ ሓርማዝ እውን ከምኡ ማለት እዩ። ኣግራባት እውን ርእይዎን ኣውልዒ ኣውልዕ ቀደም ኣውልዕ ነይሩ ሕጂ ኣውልዕ ነይሩ ማለት እዩ። ምናልባሽ ምዚ ሕጂ ጀነቲካሊ ሞዲፋይድ ዝኮነ ካልእ ነገር ዳኣክሳ ኮይኑ እሱ ከዓ ሰብ እዩ ዝደናግሮም ዘሎ ነቶም እንስሳታት ድዮም ነቶም ነተን ኣታክልቲ ማለት እዩ። ማለት ካብቲ ተፈጥሮ ወፃኢ ዝኮነ ካልእ እናገበሩ ማለት እዩ። ብርከምታ ተፈጥሮዋ እንተኮይኑ ወላ ሓንቲ ተቀይረ ነገር የለን። መንነት ቅልውላው የብሎም ደቂ ሰባት ግን ናይ መንነት ቅልውላው ኣለና ማለት እዩ። እዚ ከዓ እቲ ቀንዲ ፀገም እንታይ እዩ? ምክንያቱ ብዙሕ ኣማራፂታት ስለዘለና፣ ብዙሕ ስለንሓስብ፣ ስለንጠራጠር ነንጆ ትብል ማለት እዩ። ብዓብይካ ጠላ ኣለና ማለት እዩ። ሓሳብ ድርቢ ኣብለልካ
ነገራ ሽዑ ሕውስውስ ይብለካ ማለት እዩ። ንኣብነት ሕጂ እንታይ እንታይ ብልስ ብምክንያቱ ሓደ ሰብ እዞም ከመይ ገይሮም ቆጢሮሞ ኣይፈልጥን፣ ግን ኣብዞም ፍሉጣት ዩኒቨርስታት ብመፅናዕቲ ገይሮም ሓደ ሰብ ኣብ መዓልቲስ ከባቢ 6,000 ዝኸውን 6,000 ዝኸውን ሓሳባት የሰላስል ኣብምኡ ይብሉ ማለት እዩ። ኣብ መዓልቲ ክንዲኡ ንሕር ተሰላስል ኮይንካ ማለት ብፍላይ ከዓ ከም በዕል ኣደይቲ ኮይንካ ካ ውን ዕፅፍ ንክትብ ከለኸውን ምክንያቱ ዘየጨንቕ እዩ ዘጨንቃ ኣዴታ ተሪና እንደየጨንቐ የጨነ ማለት ልዕሊኡን ክኸውን ይኽእል ሓሳባት ማለት እዩ። ግን ብሓፈሽ ብገምጋም ክንዲኡ ሓስብ ገለ ኢሉ ክንዲዝሓስብ ተሓስብ ተኮይንካ ብእምሮካ ኣብ መዓልታዊ ክንዲ ተሰላስል ተኮይንካ ብዙሕ ነገር ኣሎ ከዳናገረካ ዝኽእል ማለት እዩ። ከምኡውን እንታይ ይብሉ ከባባ 35,000 ዝኾነ ውሳኔታት ንውስና መዓልቲ ማለት እዩ። ከመይ ጌይሩ ዳኣ ከምኡ ክኸውን ንኽእል ገለ ንብል ግን ንኣብነት ምንኣሽ ክኸውን ንኽእል እንታይ ትበልዕ፣ እንታይ ትሰቲ፣ እትካ ትሕፀብ፣ ሽንቲ ቤት ክትከይድ ከለካ መዓት ነገር ንገብረ ኣሎ። እዚ ኩሉ ውሳኔታ እዚ እዚ እቲ ምስነ እውን ሳዕቤናት ኣለዎ። ዓበይቲ ውሳኔታት ክኾኑን ንኣሽ ውሳኔታት ክኸውን ንኽእል ማለት እዩ። ሕጂ ናብኡ ከተኮይ ኢሎ ደይከምኩ እዚ ፍሉያት ፍጥረት ኢና ንሕና። ምክንያቱ ብመልክዕ ብምስሊ ኣምላኽን ብመልክዕ ኣምላኽን ስለዝተፈጠርና ፍሉያት ፍሉያት ስለዝኮና ከነመዛዝን ንኽእል ፍቓድ ዘለና ፍሉያት ፍጥረት ኢና። ሕጂ እንታይ እዩ ብፍላይ ኣብዚ እዋን እዚ እንተርእናዮ ማለት እዩ ብፍላይ ኣብዚ እዋን እዚ እንተርእናዮ ንሕና ኮ እግዚኣብሔር ደጊፍና ውናውንቲ ኩነታት ስለዝዓበና ብዙሕ ኣይርዳእናን ይኸውን። ኣብዚ ምዕራባውያን ሃገራት እንድሕርኢና ግን ኣብዚ እዋን እዚ ሕጂ ማለት እዩ ብፍላይ ኣብ ኣሜሪካ ኮ ክተኣታተ ሕጂ ቀረባ ግን ተኣታተ ኸውን መንዚ ንሪኦ ዘለና ኣብ ካልእ ሃገራት ግን ኦልሬዲ ተኣታት ይብሉ። ሕጂ ንኣብነት ፆታ ትብል ኣላ ቲፎርሙ ክንመልእ ከለና እንተርእና ስራሕ ክንገብር ድ ወይ ዝኾነ ናይ ኢሚግሬሽን ፆታ ገለ ዝብል ኣሎ። ሕጂ ኣብቲ ፆታ ዝብል ተባዕታይ ንኣንስታይን እዩ ዘሎ ኣብዚ እዋን ብፍላይ ናይ ኣሜሪካ ማለት እዩ ተባዕታይ ኣንስታን እዩ ዘሎ። ኣብ ካልእ ግን ካልእ ክኣትወሉ ጀሚሩ እዚ ትራንስጀንደር ዝብል ድ ገለ ዝብል ዳርጋ 7 ገለ ዘእቱ ምርጫ ክሳብ ኮይኑ ማለት እዩ። ሕጂ ሕሰቦ ቆልዑ ዝዛዕበካ ወይ ከምኡ ክትርኢ ከለካ ትዳናገር ወዲ ድ ጓል ገለ ትብል ማለት እዩ። ናበይ ገጥናኢና ንክሄድ ዘለና ምክንያቱ ከምኡታት ኣማራፅታት ሓሳባት ክደጋገም ከሎ ትፀላ ኢና። ሕጂ እንታይ ክኸውን ሰብ ብከምኡ መጠንካ ይዘናገር ሞ ተመንነቱ ይጠፍኦ ማለት እዩ። ምክንያቱ ዓይና ይቲ ቁኑዕ ናይ ቁኑዕ ንምፍላይ ክሸግረካ ይፍትን ማለት እዩ። ሕጂ እንታይ እዩ ንሕና ከምኡ የለናን ንዕናም ከይርዳእና ይኽእል ኸውን ግን ናብዚ ዝዓብዩ ዘለዉ ደቅና ድዮም ንኣሹ ድዮም ቀሊል ኣይኮነ እቲ ውግእ ናይ ርእሲ ውግእ እዩ። ኣብ ዓድና እቲ ውግእ ናይ ብደገ እዩ ክንደይ ትምህርቲ መግቢ ትረክብን ክዳን ኣይትረክብን ወይም እቲ ትምህርቲ ሕቀካ ኸውን ኣብዚ ግን ኣብ ይኮነ እቲ ባእሲ ኩሉ ክህልዎም ይኽእል ኸውን ግን እቲ ባእሲ ኣብ እምሮ እዩ። ኣብ እምሮ ክኾን ከሎ እቲ ባእሲ ቃልቲ ካኒ ካብ ዝኸፍእ ነገር የለን ፈተና ክኾን ከሎካ ካብ ዝኸፍእ ነገራት የለን ማለት እዩ። ሕጂ ትንታዩ ነቲ መንነትካ ትዳናገሮ ክትፈልጦ ናይ ትኽእልን ማለት እዩ። ንድሕሪ ከምኡ ኮይኑ ከዓኒ ህወት ይተሓወሰካ ማለት እዩ። ሕጂ እንታይ እቲ ምድራዊ መንነት ኣሎ፣ እቲ ሰማያዊ መንነት ኣሎ፣ መንፈሳዊ መንነት ኣሎ ማለት እዩ። እዚ ኩሉ ነገራት በቲ መንፈሳዊ መንነት ክንሪኦ እንድሕሪ ክሸና ነቲ ናይ ምድራዊ መንነትና ንምፍላጡ ብዙሕ ኣይክሸግረና እዩ። ንኣብነት ሓደ ነገር ክንሪኦ ዘለና ንሕና ብምስሊ ኣምላኽን ብመልክዕ ኣምላኽን ኢና ተፈጢርና ልክዕ ከምቲ ኣብ ዘፍጥረት ምዕራፍ ሓደ ፍቕሊ 26 ዘሎ ማለት እዩ። ኣምላኽ ብመልክዕና ከም ምስልና ሰብ ንግበር ኢሉ ማለት እዩ። ንዓሳ ባሕርን ንዕዋፍ ሰማይን ንእንስሳታትን ንብዘሎ ምድርን ኣብ ምድሪ ለመም ዝብሉ ኩሉ ለመምታ ይገዝኡ በለ ይብለና ማለት እዩ። እዚ ብመልክዕ ኣምላኽን ብመልክዕ ብምስሊ ኣምላኽን ዝተፈጠርና ፍሉያት ኢና። ካብ ኩሎም ፍጥረታት ብሉፃት ኢና። ቁፅሪ ዘይኮናስ ከዓኒ እንታይ ኢና ፍሉይ ነገር ኣለና። በዛ ዓዲ እንታይ ብሎም ኤንቲቲ ገለ ብሎ ማለት እዩ። ኤንቲቲ ኢና እንታይ እዩ ንኣብነት ኣብዚ እዋን እዚ ከባቢ 8 ቢልዮን ሰባት በፂሑ ኣለዎ ናይ ዓለም ህዝቢ ማለት እዩ። ሕጂ እቲ ናይ ሰብ መንነት ዘይርድኦ መብዛሕትኡ ከም ቁፅሪ ዝቆፅሮ ማለት እዩ። ጥራሕ ነታ ጥቕሚ እምበር መንነይቱ
መን ተቐቲሉ መን ክተወፅዑ ዝግድሶም የለን ጥራሕታ ናቶም ጥቕሚ ማለት ምክንያቱ እቲ ሰብ ንዖም ቁፅሪ እዩ ግን ከምኡ ኣይኮነን ኩላትና ፍሉያት ኢና ከማና ኣይነበረን ኣይክህሉን እዩ ኣይክመፅን ድሕድ ንሕና ጥራሕ ኢና ማለት እዩ ኣነ ደሳለ ሽሞም ብዙሓት ሰባት ኩሉ ይኽእሉ እዮም ሽም ማለት እዩ ግን ከምታ ናተይ ክሳይ ዘሎ ወላሓደ የለን መርጌታ ኣሎ መርጌታ ንሱ ጥራሕ እዩ ከም መርጌታታት ሽም ኩሉ ይኽእል ይኸውን ሽም ኩሉ እዩ ግን ልክዕ ከምታ ባህር ናይ መርጌታ ዘሎ ሰብ ወላሓደ የለን ናብነ ማማምለሰት ወሲና ማምላሰት ንሳ ጥራሕ እዩ ካልእ ማማምለሰት የላን ሽም ኣሎ ግን እታ ባህሪን እቲ ኩሉ ኩነታት ከምታ ሰብ ዘሎ ወላሓደ የለን እዚ 6-8 ቢልዮን እዚ ኩሉ ዝተፈላለዩ ዝሓለፈ ደሎ ብሕጂ ንዝመፅእ ማለት እዩ ምክንያቱ እግዚኣብሄር ብፍሉይ ነገር ገይሩ ኣሊምና ኣብቲ ከምቲ ኤርምያስ ምዕራፍ 1 ፍቅዲ 5 ንሪኦስ ኣብ ከርሲ ኣደኻ ከያነፅኩካ ፈለጥኩካ ብል ማለት እዩ ካብ ማሕፀን ከይወፃእካ ከዓ ቀደስኩካ ይብል ማለት እዩ ነቢ ኤርምያስ ክነግረ ከሎ ኣብ መዝሙር ዳዊት ክነግረና ከሎ ፍሉይ ገይሩ ኣምላኽ ኣሊምና ማለት እዩ ፍሉይ ተኣለምና ሰባት ኢና ልክዕ ከምቲ ኣብ ወንጌል ዝብሎስ ወላቲ ናይ ጨጉሪ ርእስና ኩሉ ይፈልጦ እዩ ከም ንፈልጡ እንታይ ዝብሉ ብገምጋም ገለስ ብገምጋም ሓደ ሰብሲ 100,000 ዝኮኑ ጨጉሪ ኣለዎ ገለ ይብል ማለት እዩ 100,000 ዝኮኑ ጨጉሪ ብገምጋም ኣይደኖ ከመይ ገይሮም ቆፂሮም ከምኡ ገለ ይብሉ ማለት እዩ ሕዚ እንታይ እዩ ንድሕሪ ክንዚ ቁፅራ ኣለና ኮይኑ ፍርቃቶም ካ ብዙሕ ፀጉሪ ዘለዎም ኣሎ ማለት እዩ ፍርቃቶም ግን ብገምጋም ናይ ሰብ ማለት ዛ ሕጂ ሕሰቦ ነዘን ነፍሲ ወከብ ክንአን ንፈልጦ እንትኮይኑ ሲ ካብቲ ንሕና ነፍስና ንፈልጦ ኣምላኽ ነፍስና ፀቢቑ ይፈልጦ ማለት እዩ በቲ ናይ ነፍስና ኤክስፐርት እዩ ኣምላኽ ስለዚ ፍሉያት ኢና ፍሉያት እንድሕሪ ኮይንካ ኣብ ቅድሚ ኣምላኽ እንድሕሪ ክቡር ኮይንካ ፍሉይ ፍጥረት ኮይንካ መሰል ካብታ ከምብብዓንተ ወይ ከምባፀናዕኩ እንተርእናያ ሲ ብኣምላኽ ዝተባረኽና ይብል ማለት እዩ ኣብታ ኤፌሶን ደንበብኳ ዓንተ እዮ ማለት እዩ ካብ ሓደ ክሳብ 13 ዘሎ ብኣምላኽ ዝተባረኽና ይብል ኣብታ ፍቅድ ሓደ እቲ ብመንፈሳዊ በረኸት ዘበለ ብክርስቶስ ገይሩ ኣብ ሰማይ ዝባረኸና ይብል ማለት እዩ ብሓርያ ቅፅል ኣብለ ከለ ከዓ ብኣምላኽ ዝተሓረና ይብል ማለት እዩ ቅፅል ኣብለ ከዓ በቲ ፍቅድ ወዱ ብኡ ዝፀገወና ይብል ማለት እዩ ሕገት ሓጢኣት ዘለና ይብል ማለት እዩ ውሉድ ኣምላኽ ዝኮንና ይብል ማለት እዩ ንውዳሴ ክብሩ ዝተፈጠርና ይብል ማለት እዩ ተስፋ መንፈስ ቅዱስ ዝተሓተምና ይብል ማለት እዩ እዚኣ ቤተክርስትያንና እንተርኢና ምስ ተጠመቕና ኔሮን ንቕባእ ማለት እዩ መንፈስ ቅዱስ ንቕበል ማለት እዩ ተስፋ መንፈስ ቅዱስ ዝተሓተምና ይብል ሕጂ እንታይ እዩ ከምዚ ዓይነት የቕረ ዝተባሃለልና ዝተሓሪና ፍሉይ ነገር ብፍሉይ ነገር ዝተኣለምና ንክብሪ ኣምላኽ ዝተፀዋዕና መንፈስ ቅዱስ ዝተሓተምና ከምዚ እዚ ትባህልና ማለት እዩ ኣብ ቅድሚ ኣምላኽ ክቡራት ኢና ፍሉያት ኢና ማለት እዩ እዚ እቲ መንፈሳዊ ወይ ከዓ ሰማያዊ መንነትና እቲ ምድራዊ መንነትና እውን በዚ ሰማያዊ መንነትና እንድሕሪ ርኢናዮ እንድሕሪ ክቡር ኮይንካ ዝርዳእካ ኮይኑ ዝተሓረካ ኮይኑ ዝርዳእካ እቲ ኮይኑ ካብ ካልእ ሰብ ዘይትንእስ ኮይንካ እንድሕሪ ዝርዳእካ ኮይኑ ንኸር ኣምላኽ ዝተፀዋዕካን ኮይኑ እንድሕሪ ዝርዳእካ ኮይኑ መንፈስ ቅዱስ ተሓተምካ እንድሕሪ ኮይንካ ዝርዳእካ ኮይኑ ውሉድ ኣምላኽ ምዃንካ እንድሕሪ ዝርዳእካ ኮይኑ ብፍሉይ ዝተኣለምካ ኮይኑ እንድሕሪ ዝርዳእካ ኮይኑ ብመስሊ ኣምላኽን ብመልክዕ ኣምላኽን ዝተፈጠርካ ኮይኑ ዝርዳእካ እንትኮይኑ ነቲ ምድራዊ መንነትካ ንክትፈልጦ እውን ብዙሕ ኣይተሸግረካን እዩ ማለት እዩ ሕጂ እንታይ ፀገም ዘሎ ኣብቲ ምድራዊ መንነትና ምክንያቱ በቶም ካልኦት ሰባት ወይ ዓለም ትገልፆ ገርና ብኡ ገርና ክንገልፆ ወይ ንዑ ክንመስል ስለንፍትን ብዙሕ ንደናገር ማለት እዩ ሕጂ ነቲ ንዓሌትካ ድዩ ነቲ ሃገርካ ድዩ ነቲ መበቆልካ ሓንሳብ ደይኮንከ ክትከውን ትፍትን ማለት እዩ ደይኮንከ ክትመስል ትፍትን ማለት እዩ ግን ኣምላኽ መደብ ኣሎ ብሌናይ ድየ ኩናማ ድየ ሓመሴናይ ድየ ኣኮሎ ጉዘዛይ ድየ ሰራየ ድየ ትግረ ድየ ትግራዋይ ድየ ኣምሓራይ ድየ ኦሮሞ ድየ ገለ ድ ብዘይ የገድስ እግዚኣብሔር ወዲ ሶማልያ ድካ ካልእ ምክንያት ኣለዎ ከምኡ ገይሩ ምፍጠሩ ማለት እዩ ስለዚ በቲ ዝኮንከ ብኡ ወላ ሓንቲ ተሓብቀሉ ነገር ክህሉ የብሉን ምክንያቱ በቲ ሰማያዊ ነገር ንሕሪ ክትዶ ኮይንካ እቲ ምድራዊ ቀሊል እዩ ክዝንርሳ ክትገብሮ ሓደ ካብ ሓደ ከምደይፈለጥ ክርዳእካ ይኸውን ይመፅባፅ እንተዘይኮይኑ ግን
ብፍላይ ኣብዚ ምዕራባውያን ዓዲታት እንተሪኢኹም ሓንሳብ ደቂ እዞም ኣብዚ ዝዓብዩ ቆልዑ ይደናገሩ። ምስቶም ህንዲ ህንዲ ክመስሉ ይፍትኑ ማለት እዩ። ምስቶም ፀዓዱ ክሳ ይኹን ምስቶም ካልኦት እውን ኣፍሪካን ኣሜሪካን እውን ከምኡም ክመስሉ ይፍትኑ። ሕጂ ይደናገሮም ትመንነቶም ኣብ እንታይ ምኳኑ ግን እንድሕር እቲ ሰማያዊ መንነት ሰብ ፅቡቅ ገይሩ እንድሕር ፈሊጡ ነቲ ናይ ምድሪ መንነት እውን ኣይከሸግሮን እዩ ማለት። ምክንያቱ እግዚኣብሄር ብመደብ ንምንታይ ኢሉ ከም ንኩም ፈጠረካ ስለትፈልጥ ወላሓ ናይ ክሰከፈካ መስሊ በቲ መንነትካ ውን ትቆርዕ ማለት እዩ። ንምንታይ ካብቲ ሃገር ተተበፂርካ? ንምንታይ ካብቲ ከባቢ መፅኻ? ምክንያቱ ንሰብ ብዓይኒ እግዚኣብሄር ክትሪኦ ትፍትን፣ በቲ ሰማያዊ ነገር ክትፍርትዮ ስለትፍትን ሰብ ክቡር ምዃኑ ይርዳእካ ማለት እዩ። ንስኻ ካብኡ ከምደይ ትበለጥ ይርዳእካ ማለት እዩ። ድሕሪ ከምኡ ኮይኑ እንታይ እዩ ልክዕ ከምቲ እግዚኣብሄር ዝደለየና ከምኡ ኮይና ንነብር እሞ ንድሕሪ መንነትካ ትፈልጥ ኮይንካ ልክዕ ከም ዝበልኮ ሰላም ዘለዎ ሂወት፣ ርግኣት ዘለዎ ሂወት፣ ቀንዕና ዘለዎ ሂወት ትነብር ማለት እዩ። እንድሕሪ መንነት ናይ መንነት ቅልብላው ኣለካ ኮይኑ ግን ብዙሕ ግዜ ብዙሕ ፀገማት ኢካ ትፈጥር። ምክንያቱ ደይ መሰልካ ክመስል ስለትፍትን ንዑ ክሽፍን ትብል ኣብ ርእሲ ጌጋ ጌጋ ተምፅእ ኣብ ርእሲ ጌጋ ጌጋ ትዘምር ማለት እዩ። ሕጂ እንታይ ክብል ደልየ ኩሉ ግዜ ኣብ ድራማ ትነብር ማለት እዩ። ድሕሪ መብዛሕትኡ ግዜ እዚ ድራማ ንድሕሪ ርኢና እቶም ነቲ ድራማ ዝሰርሑ ወይ ነቲ ፊልም ዝሰርሑ ነታ ገፀ ባህሪ ተዋሂባቶም ዘለና ንዓ ክመስሉ እዮም ዝፍትኑ ማለት እዩ። እቲ ናይ ሓቂ ሂወቶም ግን ንሱ ይኮነን። ንኣብነት ለዋህ ሰብ ጨካን ኮይኑ ይሰርሕ ማለት እዩ። ልክ ሕጂ እቲ ድራማ ዝሰርሖ ንሱ ይኮነን መግለፂ ናይቲ ሰብቲ ካሊእ እዩ። ንሕና ከ ኣብ ድራማ ሂወት ንነብር ማለት ስለዚ ኣብ ድራማ ሂወት ክንነብር የብልና መነድህና ፅቡቅ ጌርና ክንፈልጦ ኣለና ማለት እዩ። ምክንያቱ ከምቲ እግዚኣብሄር ዝርእየና ጌርና ነፍስና ንድሕሪ ክንሪኦ ፈቲና ንመንነትና በቲ ደገ ንሪኦ ኣይኮና ንሪኦ ማለት እዩ። እንድሕሪ ብደገ ዝመፅእ መንነትና ክንሪኦ ደይፈቲና ከዓኒ እንታወት ምኳና ፅቡቅ ጌርና ንፈልጦ ማለት እዩ። ስለዚ በቲ ዝኮንከስ ብእውን ትኮረ ዋልሓ ንሰክፈካ ነገር የብልን ብርሃን ኢካ ዋላ ተሓብቀሉ ምክንያት የብልካን ማለት እዩ። ሕጂ እንታይ እዩ ከምቲ ዝበልኩ ኩሉ ግዜ ከም ሰብ ማለት እዩ። ምክንያቱ እቲ ኣፈጣጥራና ፍሉያት ኬና ስለተፈጠርና እቲ ናይ ቅልውላዊ መንነት ዘጋንፉ ንሕና ኢና ደቂ ሰባት ኢና ማለት እዩ። እዚ ከዓ ምክንያታት ኣለዎ ማለት እዩ። እቲ ሓሳብ ኣብ ርእስና ዘሎ ድዩ እቲ ምጥርጣር ዝመፅእ ድዩ እቲ ፀላኢና ዝድርብዮ ሓሳባት ድዩ ዝተፈላለዩ ዓለም ትብለና ማለት እዩ። ሕጂ ተርእናዮ ብፍላይ ኣብዚ መራከቢ ብዙሓን ማለት እዩ ነቲ ሰብ ከደናግር ዝኽእል ብዝተፈላለዩ ሓበሬታታት ስለዝወሃብ ሕጂ ሰብ ደይ መሰሉ ክመስል ይፍትን ደይከውን ክኸውን ይፍትን እሞ ብመጠን ከዓኒ እዚ ተደልየ ንስጉምትታት ክውሰድ ከሎ ንሪኢ ማለት እዩ። ብዙሕ ነገራት ክዓኑን ከሎ ንሪኢ ማለት እዩ። ሓደ ዓሌት ካብ ሓደ ዓሌት ይበልፅ፣ ሓደ ካብ ሓደ ክልተ ይኸውን፣ ሓደ ቆርቦት ካብ ሓደ ቆርቦት ይሓይሽ፣ ሓደ ቆርቦት ታሕቲ ሓደ ቆርቦት ላዕሊ እዩ። ብዓይኒ እግዚኣብሄር ግን ከምኡ ይኮነን። ግን ንሕና እግዚኣብሄር ምክንያት ኣለዎ ከምኡ ኢሉ ምፍጣርና ማለት እዩ። እግዚኣብሄር ምክንያት ኣለዎ ኣብዚ ቤተክርስትያን ወይም ኣባላት ምኳና ናይዚ ቤተክርስትያን ደቂ ቤተክርስትያን ምኳና ማለት እዩ። ዝወዳይ በር ካብቲ ዝመጣናዮ ማለት ምክንያት ኣለዎ ንምንታይ ኮይና ከምኡ ክንተፈጠርና ማለት እዩ። ምክንያት ብመደብ ይፈጢርና ውሉድ ኢና ንምስሉ ዝተፈጠረና ፍሉያት ኢና ይቅረስ ዝተባህለልና ኢና ማለት እዩ። ዝተሓረና ኢና ማለት እዩ። ኩሉ ግዜ ብዘይገድስ ናይ ሓደ ሰባት ከም ናይ ሃዋርያ ጳውሎስ ዓይነት ዓለም ዝልውጡ ከምኡ ክንከውን ንኽእል። ናይ ሓደ ሰባት እውን ናይ ፅፍሪ ስራሕ ክንሰርሕ ንኽእል ንኸው ማለት ብዘይገድስ ትናትና ታ ግን እግዚኣብሄር ንፍሉይ ነገር ኢሉ ፈጢርና። ስለዚ ኩሉ ግዜ እንታይ ክብል ደልየ እቲ መንነትና ክንፈልጦ ከም ዘለና ንድሕሪ ንፁር ዝኮነ መንነት ኣለካ ኮይኑ ሃዋርያ ጳውሎስ ንኣብነት ቅድሚ ምልዋጡ ሒና ውስጥ ኣሳዳዲ ነይሩ። ምክንያቱ ክርስትና ነቲ ናቶም ሃይማኖት የባላሽወሉ ኢሉ ከምኡ ይርድኦ ስለዝነበረ ማለቱ ኮይኑ ክሳ ይገብር ነይሩ። እታ መንነቱ ኮይኑዋ እዩ ዝነብር ነይሩ ማለት እዩ። ተዘናገረ መንነት ኣይነበሮ ድሓር ኣምላኽ ከዓ ንፍሉይ ኣቕሓ ገይሩ ሓሪቦ ለዊጥዎ ማለት እዩ። ተካልይ እቲ መንነቱ ክንሪኦ ከለና ልክዕ ከማ ኮይኑ ካ ስለዝነበረ ንኣምላኽ ኣኽቢሩ ንኩላትና ንበረኸት ኮይኑ ማለት እዩ። ስለዚ ከምኡ ክንነብር እግዚኣብሄር ይደግፈና ፀጉ የብዝሓና። እንታይ እዩ ካዚሽ ደጋጊመ ዝብላ ዘለኹ እቲ መንነትና ፅቡቅ ጌርና ንፈልጦ ዲና
جيت كل جزء انت حجزنا زقنا عملت نتحفه مو انا ولا تنتحفه مو جيت هانساب نتحفه تدخل من النت على برسع جوان من النت نالو مالتي كاوش عنا قطع الريون اي كشجره كاني مالتي معناتها حساب تدخل جوان من النت بخالق نجر زي ما عبالك خوني في الدقيقة حبريت هذه بخالق مالتي إن أنا خط عريت في التلم ولدي بحافظ شو خان تايو تاع كم تقدم جي عن مجمع مرتاد بولكو إتي نحنا من نفسنا عن نقول بفلاي أبيت أملاخ لما لا لسن نبل مالتي إتي نحنا من نفسنا عن نقول شون إتي خالوت سبات دقول شون عن وي بيت سمنا ديهم وي إنسانا زغل قلو ديهم خالوت زغل شون عن محري بزحف للي ألو خوينو نفسنا خان مرمرو لنا مخناتو نحنا عقال لوات عرام حقوس حياواي اخذ النبهالي قال زبل نبل نخون فتحد وقن كانو بنت ارو نحرين دبال النقينا نالباش بحصت تخون قال نجاري قال لي زي قلت انا سب بقلت الدخي مالت بحصت دي كون نحري مالت خوين ومز قلت انا خينس كل مرمرة لنا حيوتنا مالت جابيري بقفنا من لنا خنفلت على كل جزء أبو أملاخ تتجعه نجارات بعين أملاخ من حرت ريوخين كا قليل نجارات جن بخال بات المجراوي من حرت ريوخين كا بات عالم تقولون من حرت ريوخين كا مغناطو عالم انت كرم سعادة تسلي من يرو حاكي حاسوتي نيرو مات أبزو وان جن it depends دبل كاكم كوناتات الزبل ما تقول لهم عالد عندنا تجيقة نحر قطع ما كايلو تعيت بلو مالت فكم كنا تاتو تخيم مالت نحر حانساب كأناتي كنوع كا قنعت بلو مالت كتم تعمى كامالت أو أبتلاي مودا ثابع عالم تفعل دولا نبات إحسلا زلنا كابزي كذابير يسورنا كل جزي نزاف كبير نخل نبركاني كذابير حق لنا تاني لكم سلا سماعكم ني كذابير يسمعكم